መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልዉለይ ተስፋ ይገብር። ሎሚ ከዓኒ መሊሰ ብዛዕባ ማዕርነት ከቕርበልኩም ደልየ። ከመይ እንድሕር ኢልኩም፣ ትማሊ እቲኣ ቪድዮ ዝሰራሕኽዋ ዝያዳ ናይ ኤውሮጳ ወይ ናይ ጀርመን ብዝያዳ ኣብኡ ኣረዲኤ ኣለኹ። መዓስ እዩ እዚ ሽግራት ኣባና ዘሎ? ኣብዚ እዋን እዚ ኣብ መንጎ ኣዋልድን ኣወዳትን ወይ ኣብ መንጎ ሓዳር ኣብ ጀርመን ብብዝሒ ዝተፈጠረ ነቲ ዘለናዮ ኩነታት እያ ከዓ ተረድኣና። ስለዚ ስኒ እሳ ክትርእይዋ ከማን ክሕብረኩም ይደሊ በዚ መገዲ። እቲአን 15 ደቂቕ መጀመርያ እኳኒ ናይዚ ሓገዝ ናይ ሜዲካል ትሪትመንት እየ ተዛሪበ። ድሕሪኡ ዘሎ ግን ናይ እቲኣ ቪድዮ እያ ትጅምር ማለት እዩ። መታን እዚ ዘለናዮ ኩነታት ኣብ ሕብረተሰብና ኣብ ያ ክሳብ ምሕራድ ዶ ክሳብ ምቕታል ዝበጽሕ ዘሎ ኩነታት ክርድኣና ኢለ እየ። እሳ እንተትሰምዕዋ ናትኩም ርእይቶ እንተትነግሩኒ ብጣዕሚ ምሰመስገንኩኹም። ሕጂ ግን እቲ ነጥብታት ከዓ ብሓፂሩ ክነግረኩም ክፍትን እየ። እቲ ብዙሕ ግዜ ኣብ ሶሻል ሜድያ ዝሰምዖ ማዕርነት እዚኡ፣ ሰብኡት ከምዚ ክገብሩ ይግብኦም እዩ፣ እዝን እዝን እዩ ኣንስቲ ዝግብኣና ገለ ዝብሉ፣ እሱ ማለት እየ ኣነ ዘይድግፎ ማለት እዩ። ምስ ማዕርነት ከማን ወላ ሓደ ዝተኣሳሰር ዘይብሉ ማለት እዩ። ብጌጋ ርድኢት እየ ዝብሎ። እዚ ከዓ ሓደገኛ እዩ። በርከቲኦም ሰባት ኣብ ኢንተርነት ብዙሕ ዝዛረቡ ዓው ኢሎም ከምኡታት ዝሰብኩ ከምኡ ሓሳብ እቲአን ናይ ግድን እዮም እቲኦም ዝሰምዕዎም ከዓ ክኣምንዎም ካልእ ርድኢት እንድሕር ዘይብሎም። ኦኬ፣ ማዕርነት እንታይ ማለት እዩ? ብጠቕላላ ማዕርነት ማለት ሓደ መሰል ኣለካ ማለት እዩ። እሱ እዩ እቲ ማዕርነት እንድሕር ሓሲብናሉ። ሰብኣይን ሰበይትን ሓደ መሰል ኣለካ። ሰብኣይ ስለ ዝኾንካ እዚ ዝያዳ ኣይፍቀደልካን እዩ፣ ሰበይቲ ስለ ዝኾንክ እዚ ዝያዳ ኣይፍቀደልክን እዩ። እዚ እዩ እቲ ማዕርነት ብጠቕላላ። ኣብ ስራሕ ጉዳይ ድዩ፣ ኣብ ናይ ገንዘብ ጉዳይ ድዩ፣ ዩኒቨርሲቲ ዲኺ ክትመሃሪ ትደሊ፣ ትምህርቲ ዲኺ ክትቅጽሊ ትደሊ፣ ማኪና ዲኺ ክትዝውሪ ትደሊ፣ ኣገዳሲ ኣይኮነን። ኣብ ኩሉ እቲ ማሕበራዊ ህይወት ሓደ መሰል ኣለካ ማለት እዩ ማዕርነት። እቲ ትራዲሽናል ወይ ከዓ እንታይ ማለት እዩ? ብጠቕላላ ንስኻትኩም ዝያዳ ብዝበለፀ ክተረድእዎ ትኽእሉ ትኾኑ። ብጠቕላላ ግን ሰበይቲ እዝን እዝን እዩ ክትገብር ዝግባኣ፣ እዝን እዝን ክተማልእ ኣለዋ፣ ሰብኣይ ከዓ እዝን እዝን ከማልእ ኣለዎ። በቃ ነናትካ ሮል ኣለካ፣ ነናትካ ስራሕ ኣለካ ኣብቲ ማሕበራዊ ህይወት ማለት እዩ። ሰበይቲ ትሰርሖ ሰብኣይ ኣይሰርሖን እዩ። ንኣብነት ምግቢ ምስራሕ ከምዚ ዳርጋ ነውሪ ዓይነት እዩ ዝረኣይ። ሽጉርቲ ምቕርዳት ከም ሰብኣይ ኣብ ሓዳር እንድሕር ኣለኻ ናይ ሰበይትኻ ስራሕ እምበር እስኻ ኣይትትንክፎን ኢኻ፣ በቲ ክሽነ ከማን ኣይትሓልፍን ኢኻ። ከምኡ ኤክስትሪምሊ ክትብሎ ከለኻ ትራዲሽናል ወይ ማለት እዩ። እስኻ የዕሪፍካ ውዒልካ ከማን በቃ መግብባ ስርሕልና ክትብላስ ይግባኣካ እዩ። በቃ እቲ ባህሊ ስለ ከምኡ ዝኾነ ማለት እዩ። ብጠቕላላ እየ ዝብል ዘለኹ እምበር ኣብ ዓድና ከማን ንሰበይቶም ዝሕግዙ ኣብ ክሽነ የለውን ማለት ኣይኮን። ብጠቕላላ እየ ዝብሎ ዘለኹ። ብጌጋ ከዓ ከይትርድኡኒ። እዚ ጸገማት ዘለናዮ ኣብዚ ግን ሕጂ እንታይ እዩ ማለት እዩ? እቲአን ኣዋልድ እቲ ማዕርነት ሓቂ ሓይሽ ብጌጋ ይርድኦ። ኣነ ብናተይ ኣተሓሳስባ ይሕውስኦ ኣለዋ። በቲ ናይቲ ኤውሮጳ ደስ ደስ ዝበለን ጥዑም ጥዑም ይደልዮ። በቲ ከዓኒ እቲ ናይ ትራዲሽናል ወይ ከዓኒ ብዙሕ ንጓል ኣንስተይቲ ዘኽብራ ስለ ዘለዎ እሱ ከማን ይደልዮ። በቃ እዚ ግን ኣይከውን እዩ። እዚ ከዓኒ እቲ ዕግርግር ዘምጽእ ዘሎ በሃሊት እየ ኣነ። በርከ ክልቲኡ መገድስ ክትሕውሶ ከዓ ኣይትኽእልን ኢኻ። ወይ ትራዲሽናል ወይ ኢና ክንነብር ክትብል ኣለካ፣ ባዕልኻ እኳ ክትመርጽ ትኽእል ኢኻ ምስ ሰበይትኻ። ወይ ድማኒ ከምዚ ብዙሓት ዓረብ ቱርኪ ከምኡ እዮም ዝነብሩ ማለት እዩ። በቃ ናይ ጀርመን ኣይግድሸና፣ ናይ ኤውሮጳ ኣይግድሸና፣ በቃ በቲኣ ሃይማኖትና፣ በቲኣ ያ ባህልና ኢና ንነብር ኢሎም ብሓደ መገዲ እዮም ዝኸዱ። ናትና እቲ ጸገም ኣምጺዎ ዘሎ ግን እንታይ ኮይኑ ይርዳእኒ? ክልቲኡ ንፍትሓዋወሶ ኣለና። ብሕልፊ ኣዋልድ እንታይ ከዓ ኮይኑ ይስምዐን? እቲ ማዕርነት ስኒ ጓል ኣንስተይቲ ዝያዳ መሰል ኣለዋ፣ ዝያዳ መሰል ኣለዋ። እሱ ግን ኣይኮነን ማዕርነት። ማዕርነት ማለት ክልቴኻ ሓደ መሰል ኣለካ እዩ እምበር ሰበይቲ ወይ ጓል ኣንስተይቲ ወይ ጓል ልዕሊ ሰብኣይ ትኸብር ማለት ኣይኮነን፣ ኣይኮነን። ስለዚ እዚ ክርዳኣና ክፍትን ኣለዎ። ከም ብሕልፊ ጓል ኣንስተይቲ ኣገዳሲ ይብሎ። ንኣብነት ብሓፂሩ ክፍትነልኩም፣ ብነጥቢ ክርዳእኩም ክፍትነ። ብዙሕ ነጥቢ ኣሎ እንዶ ካብዚ ወፃኢ፣ ግን እቲአን ቀንዲ ነጥቢ ዝበልክወን ዝመፃለይ ወይ ኣብ ሶሻል ሜድያ ከዓ ዝሰማዕኽወን ዘይድግፈን እሰን ክጠቕሰልኩም ክፍትን እየ። ወርቂ ሕጂ ኣብቲ ትራዲሽናል ወይ ኣብቲ ናይ ባህላዊ ኣካይዳ ወርቂ ክትሽለም ኣለዋ ሰበይቲ። እንድሕር ክትምርዓዋ ደሊኻ ክንዲዚ ወርቂ ክትሽልም ኣለካ ገለ ይበሃል ምሽ? ግን ምኽንያት ኣለዎ። እስኻ ስለ ገንዘብ ተሓዛይ ደሓር ዝኾንካ፣ ደሓር እስኻ ገለ እንድሕር ኮይንካ፣ ነቲኣ ሰበይቲ ስኒ ገለ ገንዘብ፣ ቅሙጥ ገንዘብ ማለት እዩ። ወርቂ ብሓፂሩ ቅሙጥ ገንዘብ ክህልዋ። እዚኢታት ኩሉ ትፈልጥዎ ኢኹም። መሊስ ክስታይ ክትርድኡኒ ተስፋ ይገብር። ኣየናይ ፃዕዳ እዩ ግን ወርቂ ንሰበይቱ ዝሽልማ? የለን። እዚኢታት ኣብ በዓል ኤሽያ፣ ኣፍሪቃ፣ ኣብ በዓል ኢሚራት ገለ መለ እዩ ዝርከብ ማለት እዩ። ዓዲ ዓረብ ገለ ከምኡ ኣሎ ትራዲሽን። እቲ ትራዲሽን ከዓ ምኽንያት ኣለዎ ክብለኩም ይደሊ። ኣብዚ ግን ማዕርነት እየ ዝደሊ እንዳበልኪ ናይ ግድን ሰብኣየ ወርቂ ክሽልመኒ ኣለዎ ክትብሊ ኣይትኽእልን ኢኺ። ኣይከውን እዩ ብሓንሳብ፣ ብሓንሳብ ኣይከይድን እዩ ብሓፂሩ። ከምኡ ከዓኒ ማኪና ክህልዎ ኣለዎ ሰብኣየ። መን ኢሉ? መን ኢሉ? እንድሕር ኣለዎ ፅቡቕ፣ እንድሕር ዘይብሉ ከማን የብሉን ማለት እዩ። ወይ ናይ ግድን ድራይቪንግ ላይሰንስ ክገዝኣለይ ኣለዎ፣ ንዓይ ክኸፍለለይ ኣለዎ ኣይኮነን። እንድሕር ዓቕሙ ፍቂድሉ ብፍቓዱ ክገብሮ ይኽእል እዩ። ብፍቓድካ ድላይካ ክትገብር ትኽእል ኢኻ ኣብቲ ማዕርነት ማለትስ ዓቕምኻ ዘፍቅዶ ማለት እዩ። ወርቂ ክትሽልማ ትኽእል ኢኻ፣ ማኪና ክትገዝኣላ ትኽእል ኢኻ፣ ኩሉ ይከኣል እዩ። ግዴታ ዝበሃል ግን የለን። ማዕርነት ማለት ከምቲ ንዕኡ ዝግብኦ ክሰርሕ ንዓኺ ከማን ይግብኣኪ እዩ ክትሰርሒ። በቃ እሱ እዩ እቲ ሓቂ። ኦኬ፣ እንድሕር ወሊድካ ክትሰርሕ ኣይትኽእልን ኢኻ ከም ከይወለድካ ከለኻ ማለት እዩ ምሽቶ። ግን ተሰማሚዕኻ ከዓኒ ኢኻ ኩሉ ናይ ወፃኢ ነገር ትሽፍኖ። ተሰማሚዕኻ ኢኻ፣ ግዴታ ዝበሃል የለን ማለት እየ። ዓቕሙ ከዓ ከፍቅደሉ ኣለዎ። ኣብ ዓድና ከማን እኳኒ ማኪና ናይ ግድን የድልየና እዩ ኣይትብሎን ኢኻ እንድሕር ዓቕሙ ዘይብሉ። እቲ ባህላዊ ከማን ኣይኮነን፣ ኣብዚ ናይ ቀበጥበጥ እዩ። ናይ ኣብ ገለ ካልእ ዝረኣኻዮስ ናይ ግድን ምስኦም ክትወዳደር ስለ ዝደለኻ፣ ናይ ካልእ ሰብ ስለ ዝረኣኻ። ግን ነናትና መገዲ ኣለና። ምስ ተወዳዲርካ ከዓ ኣይኮንካን ሓዳርካ ትገብር። ስለዚስ ከምኡ ከዓኒ ኣቑሑት እዚ እየ ዝደሊ፣ ሳሎን ሓድሽ እየ ዝደሊ ዶ ገለ ብዙሕ ከማን እቲ ኢኮኖሚካል ፓወር ከማን ስኒ እቲ እቶት ናይ ኣሕዋትና ስኒ ኣየፍቅደሎምን እዩ ብሓፂሩ። በትን በትን ናይ ለይቲ እንዳሰርሑ፣ ናይ ቀትሪ ሚኒ ጆብ እንዳሰርሑ ከማን ኣይትኽእሎን ኢኻ። እቲ ናብራ ኣብ ኤውሮጳ ዘሎ ብዚ እዋን እዚ እንዳኸበረ እዩ ዝመፅእ ዘሎ። ስለዚ ስኒ ከቢድ እዩ። ከምዚ ማቴሪያሊስቲክ ማለት እዩ። እዚ ማቴሪያሊስቲክ ስኒ በቃ ሰብኣይ ስኒ እንታይ እንታይ እዩ ንዓይ ክሽፍነለይ ዝድሊ፣ ናይ ቢዝነስ ኣተሓሳስባ ከዓ እዩ። ብሓቂ እንድሕር በፂሕና ናይ ቢዝነስ ኣተሓሳስባ እዩ። ከምዚ በቲ ሓደ ወገን ብዙሓት ሓበሻ ዋ ገንዘብ ናይ ሸይጣን እዩ፣ ገንዘብ ክላእ ድኽነተ ይሕሸኒ ንብል። በቲ ሓደ ወገን ግን ከዓ ማቴሪያሊስሙስ ከዓ ንርኢ ኣለና። እዚ ከማን ብሓንሳብ ኣይከይድን እዩ። ስለዚ ስኒ ክስታይ እዚ ከኣልየኒ ኣለዎ ኢኺ ትብሊ ዘለኺ ማለት እዩ። እዚኢታት ኩሉ ካብ ሰብኣይኪ እንድሕር ደሊኺ ከኣልየኒ እሱ ኣለዎ፣ ማዕርነት ግን ኣይኮነን እዚ ክብል ይደሊ። እንድሕር ከኣልየኪ ደሊኺ በቃ ትራዲሽናል ወይ ከዓ ኩሉ ክኸውን ኣለዎ እሱ ባህሊት እየ ኣነ። ከምኡ ከዓኒ ኣነ ናይ ገዛ ጥራይ፣ ናይ ክሽነን ናይ ደቀይን ናይ ገዛ ጥራይ ስራሕ እየ ዝሽፍን፣ እስኻ ከዓ ኩሉ እቲ ናይ ወረቃቕቲ ድዩ ናይ ገለ ድዩ ናይ ደብዳቤ ድዩ እስኻ ኢኻ ትገብሮ፣ ከምኡ ከማን የለን። ኖርማል ክልቴኻ ኩሉ ክትፈልጥ ኣለካ፣ ክልቴኻ ክትገብሮ ኣለካ። ኣብ ብዙሓት ግን እንታይ ኢና ንርኢ፣ እቲኦም ኣወዳት እዮም ዝያዳ ኣብ ከምኡ ዝጎዩ። ሓቂ ሓይሽ እዚ ክዛረብ ከለኹ ብዙሓት ተባዓት ንፉዓት ኣዋልድ ከማን ኣለዋ። ንኩሉ ሰብ ኣይሽፍን እዩ፣ ግን እቲ ኣተሓሳስባ ኣብ ገሊኡ ሰብ ጌጋ እዩ ክብል ይደሊ። ኣብ ብዙሓት ከማን ቶታሊ እቲ ኣጓል ኩሉ ትሕዞ ንፍዕቲ በቃ በቲ ያ በቃ ያ ፅቡቕ መገዲ ትኸይድ ኣለዋ። ብዙሓት እኹላት ንፉዓት ኣለዋ። እቲ ኣብ ሶሻል ሜድያ ትሰምዖ ግን ካልእ ዓይነት እዩ። እቲ ሶሻል ሜድያ ከዓ ሓደገኛ እዩ። ስለምንታይ ከይተረዳእና ብሬን ዋሽ ይገብረና ኣሎ፣ ሓንጎልና ይሓፅበ ኣሎ። እቲኦም ዓው ኢሎም እዝን እዝን ይግባኣኪ እዩ ከም ሰበይቲ ገለ ዝብሉኻ ሓደገኛ እዩ በሃሊት እየ ኣነ። ከምኡ ከማን ከምዚ ብዙሓት ኣንስቲ እንታይ ኣለዋ ደቂ ዓድና ማለት እዩ፣ በቃ ስራሕ ኣብዚ ዓዲ ኣይምልከተንን እዩ፣ ኣይምልከተንን እዩ፣ ናተይ ምርጫ እዩ። ምርጫ ግን ኣይኮነን ስራሕ። እንድሕር ደቅኺ ትምህርቲ ከይዶም ገለገለ፣ እቲአን ጸዓዱ ከማን ይሰርሓ እየን እኳ። ኩሉ ሰብ ይሰርሕ እዩ፣ ሰሪሑ እዩ ዝነብር። መንግስቲ ስኒ ከም ሓገዝ እዩ ክህበካ ዝኽእል እምበር፣ ያ ክሕግዘካ እዩ ዝኽእል እምበር፣ ክቕልበካ ቀጻሊ ስለ ሓደ ክልተ ሰለስተ ኣርባዕተ ሓሙሽተ ቆለውዕ ዝወለድካ ኩላቶም ከዓ ትምህርቲ እንዳኸዱ ኣይከውን እዩ። ዝኾነት ጀርመን መብዛሕተን ኮፍ ዝብላ ውሑድ ዓመታት እየን፣ ሓደ ክልተ ዓመት ምናልባት። መብዛሕተን ከማን ኣቐዲመን እየን ስራሕ ዝኣትዋ። እንድሕር ሃብታማት ኮይነን ማለት እዩ፣ እኹል ገንዘብ ኣለዎም፣ ክሳብ 3 ዓመት ከማን ገዛ ኮፍ ይብላ እየን። ግን መብዛሕትኡ ግዜ ከምኡ እንድሕር ርኢኽን እቲ ሰብኣየን እዩ ዝኽእለን፣ እኹል ደሞዝ ስለ ዘለዎ። በቲ ቀረፅ ገለመለ ካልኩሌት እንድሕር ጌርካዮ ከማን ዳርጋ ኣየዋፅን እዩ እቲኣ ሰበይቲ ክትሰርሕ፣ በርከ ዝያዳ ቀረፅ ስለ ዝኸፍሉ። በቃ ደሓን ኣነ ናተይ ሓደ ደሞዝ ይኣኽለና እዩ ኢለን እየን ዝነብራ ኣብ ገዛ። ናይ ሓበሻ ግን ከመይ እዩ? በቃ ኣይግብኣንን እዩ ናይ ስራሕ፣ ኣብ ሰብ መንግስቲ ጀርመን ክቕልበኒ ኣለዎ ንመዋእለይ። እዚ ግን ሓቂ ሓይሽ፣ ያ እቲ ጽልኢ ኣብ ጀርመናውያን ከማን ብኸምኡታት እዩ ዝመጽእ። ሓቆም ከዓኒ፣ ይቕሬታ፣ ሓቆም፣ በርከ ምርጫ ኣይኮነን። ንሳቶም ድኽነት ከይፍጠር ኣብቲ ዓዲ ኢሎም እዮም ሓገዝ ዝህቡና እምበር፣ ኣብ ደገ ከይድካ ለሚንካ ወይ 10 ግዜ ክትልቃሕ ከይትልቃሕ ካብ ሰብ ከይትጽበይ ኢሎም እዮም እቲ ሕጊ ቀይሮሞ። ብኸምኡ ከዓኒ እቲ ቀረጽ ንኸፍሎ ብዙሕ ዝኾነ ብጀርመን። ጽቡቕ ደሞዝ እንድሕር ኣለካ ዳርጋ 50 ካብ ሚእቲ ቀረጽ ኢኻ ትኸፍል። ሕሰብሉ፣ 50 ካብ ሚእቲ ካብ ውሱን ደሞዝ፣ ዳርጋ 50 ካብ ሚእቲ ኢኻ። ሕጂ እቲኦም ጽቡቕ ደሞዝ ዝእትዉ ከዓ መን እዮም? ሓበሻ ከማን ኣለዉ፣ ካልእ ወጻእተኛታት ከማን ኣለዉ፣ ግን ቀንዲ ጸዓዱ እዮም። 50 ካብ ሚእቲ ከዓኒ ንቐረጽ ይቁረጸሎም። ከመይ ገይሩ ዘይስምዖም እሞኒ? እስከ ሕሰብሉ ባዕልኹም በጃኹም። እንድሕር ደሓን ኮይኑ ብዙሕ ደሞዝካ ዘይኮነ ከዓ ከባቢ 25 ገለ ኢኻ ትኸፍል። ስለዚስ ዓቢ ፍልልይ ኣለዎ። ከመይ ገይሩ እሞ ዘይስምዖም? ሰብ ወጻእተኛ ኩሉ በቃ ኣይምልከተንን እዩ ስራሕ እንዳበለስ፣ ይቕሬታ፣ ኣብ ናትና ዓዲ እሞ ንሕሰቦ፣ ግልብጥሽ ንሕሰቦ እሞ ንኸመይ ምስ ተሰማዓና? ኣብ ሓቂ እንድሕር በጺሕና ዘይከውን ኣተሓሳስባ እዩ። እዚ ከማን ኣነ ኣይድግፎን እየ። በርከ በቲ ሓደ ወገን ከዓ ቀረጽ ኣብዚሖምልና ክንብል የብልናን። ክንደይ ኣሕዋትና በቲ ካብቲ ቀረጽና ከዓ ይቕለቡ ኣለዉ። ዓመት ዓመት፣ ኣስተብህሉ፣ ኣብ ጋዜጣታት ከማን የውፅዎ እዮም በብዓሌቱ። ኣብ ኢንተርኔት ከማን ትረኽብዎ ኢኹም ድሕር ደሊኹም። ስታቲስቲክስ ኣሎ፣ ክንደይ ደቂ ኣፍጋኒስታን፣ ክንደይ ደቂ ኤርትራ፣ ክንደይ ደቂ ሲርያ ገንዘብ ካብ ጀርመን ከም ዝቕበሉ። ኦኬ፣ ኣብቲኦም ኤርትራውያን ምናልባት ከማን ካልኦት ኣለዉ ብጀካ ኤርትራውያን፣ ብርከ ኤርትራውያን ኢሎም ኢዶም ስለ ዝሃቡ። እቲ ቁፅሪ ግን ቁፅሪ እዩ። ጃስት ክስታይ ስታቲስቲክ ይገብሩ እዮም ንሳቶም ከማን። ዓመት ዓመት ኣሎ፣ ስታቲስቲክ ቡንደስኣምት ዝበሃል ኣሎ። እሶም እዮም ኩሉ ክስታይ ዝገብርዎ። ኣብ ጋዜጣታት ከዓ ይዝርጋሕ እዩ። እቲኦም ጀርመናውያን ከዓ ከንብብዎ ከሎ ይስምዖም እዩ፣ ይስምዖም እዩ። ኣይስምዖምን ማለት ኣይኮነን። እዚ ከማን ኣገዳሲ እየ ዝብሎ፣ ኣብዚ ዓዲ እንዳነበርና እቲ ስራሕ ከም ነቲ ወዲ ዓዲ ዝምልከቶ ንዓና ከማን ይምልከተና እዩ ክብል ይደሊ። እዚ እቲ ማዕርነት፣ ካብቲ ዓዲ ምሽ ንነብር ኣለና፣ ናትና ሕጊ ምሽ፣ ናትና መሰል ምሽ ሪስፔክት ክግበር ንደሊ፣ ንሕና ከዓ እቲ ዓዲ ሪስፔክት ክንገብሮ ይግብኣና በሃሊት እየ። ይፈልጥ እየ እዚኢታት ምናልባት ብዙሓት ካባኹም ኣይትድግፎን፣ ብኻልእ ዓይነት ትርእይዎ ትኾኑ፣ ኣብቲ ኮመንት ፀሓፉለይ። ግን ሓቂ ሓይሽ እሱ እቲ ሓቂ ከዓኒ ብናተይ ዓይኒ ማለት እዩ። እዚ ከማን እቲ ስራሕ ምፅላእ ገለመለ ከማን ንዓኻ እዩ ናብ ድሕሪት ዘትርፈካ። ያ ፑወር ማይንድሴት እዩ ማለት ናይ ድኽነት ማይንድሴት እዩ። በርከ እቲአን ዝህቡኻስ ናበየን ከብፅሓኻ? ክንደየን? 500 ሕጂ ኮይነን ዘለዋ ንሓደ ሰብ it's nothing፣ ወላ ሓደ ኣይኮነን። ስለዚ ስኒ ከምኡ ከዓ ጌጋ ርድኢት ዘሎ፣ ጸዓዱ ስኒ ኣንስቶም ዝያዳ ትሬት እዮም ዝገብርወን፣ ዝያዳ ለጋሳት እዮም ገለመለ ዝበሃል ኣሎ ኣብቲ ሶሻል ሜድያ። በቃ ፍሉያት እዮም፣ በቃ ንጸዓዱ ሰማይ ሰቒልካ ንሓውኻ ከዓ ትሕቲ ጉድጓድ ምእታው ኣነ ኣይድግፎን እየ፣ ኣይድግፎን እየ። ኣየናይ ጻዕዳ ሰብኣይ እዩ ኣብ ሱዳን ዘላ ሰበይቱ፣ ኣብ ኣዲስ ኣበባ ዘላ፣ ኡጋንዳ ዘላ ሰበይቱስ 2 ዓመት፣ 7 ዓመት፣ 8 ዓመት ክሳብ 10 ዓመት ዝቕልባ፣ ሓንሳብ ኣብ ዓመት ጥራይ ዝሪኣ፣ ካብኣ ዘይወለደ? ክንደይ ሓበሻ ግን ከምኡ እዮም ዝነብሩ፣ ክልተ ስራሕ እንዳሰርሑ፣ ክልተ ስራሕ እንዳሸፈኑ። ብእምነት ነቲኣ ሰበይቲ ይቕልብዋ ማለት እዩ። ኣሚኖም ጽባሕ ንኮስ ዝበለጸ ሓዳር ክንፈጥር ኢና ኢሎም፣ በቃ ብእምነት ጥራይ እምበር ወላ ሓደ ጋራንቲ ዘይብሉ ኸማን። እቲ ዝፍጸም ወይ ዝግበር ከዓኒ ብብዝሒ ኣይኹን እምበር እኹል እዩ። ሓንቲ ሰበይቲ ኸማን እንድሕር ከምኡ ኸይራ እኹል እዩ፣ ብዙሕ ማለት እዩ ንዓይ ብሓጺሩ። ፕርከ፣ ክንደይ ዓመት ቀሊብዋ ኣሎ፣ እሱ ኸ እንታይ በሰላ ኢኻ ትሓድገሉ ዘለኻ? በቃ ዲስትሮይ ኢኻ ትገብሮ ዘለኻ ነቲ ሰብ። እንድሕር ጠሊምካዮ ኮነ ኢልካ ከዓኒ ሕጂ ይቐልበኒ እሞ ኣብኡ ምስ ከድኩ በቃ ድላየ ክገብር እየ፣ ናብ በዓል ኖርወይ ክቕጽል እየ፣ ናብ በዓል ካናዳ ክሽንድሖ እየ ገለ ምባል፣ ዓቢ ጌጋ እዩ፣ ዓቢ ክሳራ እዩ ከዓኒ። ማለት ስኒ፣ እቲ ገንዘብ ንስድራ ቤቱ ክጥቀመሉ ምኸኣለ ነይሩ። እዚ ግን ብእምነት ከም ሰበይተይ ኢሉ ንዓኺ ቀሊቡ፣ ሸሊሙ፣ በቃ ኩሉ እቲ ዝግብኣኪ ብዓቕሙ፣ ልዕሊ ዓቕሙ ኸማን ኣብ ገሊኡ ኸኣ ዘይሓፍራ ክንደየን ዝእዝዛ፣ ኣብ ኣዲስ ኣበባ ኮይነን ሓደ መዓልቲ ብገንዘብ ሰሪሐን ከማን ዘይፈልጣ። ናይን፣ እዚኢታት ሕጂስ ማዕርነት ኣይኮነን። እሳተን ከኣ ማዕርነት እዚ እዩ ክብላኻ ይደልያ። ኣይኮነን ማዕርነት እዚ። እዚ ኸኣ ትራዲሽናል ወይ እዩ። ስለምንታይ እቲ ሰብኣይ ንዓኺ ይድግፈኪ ኣሎ፣ ወጻኢ ናትኪ ይሽፍነልኪ ኣሎ፣ ይኽእለኪ ኣሎ፣ ፕሮቫይደር፣ በቃ እሱ ናትኪ ፕሮቫይደር እዩ ማለት ስኒ፣ ይድግፈኪ ኣሎ። እንታይ ዝበሃል ብትግርኛ ሕጂ ጠፊኣትኒ፣ ግን ተረዲእኹምኒ ኣለኹም መስለኒ። ይኣልየኪ ኣሎ፣ ይኣልየኪ ኣሎ፣ ይኣልየኪ ኣሎ እቲ ሰብኣይ ንዓኺ ይኣልየኪ ኣሎ። እቲ እስኺ ግን ካልእ እዩ መደብኪ። ስለዚ፣ ስለምንታይ፣ ያ፣ ኤክቹሊ እንድሕር ከምኡ ኮይኑ መደብ ካልእ እንድሕር ኣለክን፣ ጠጠው ክተብልኦ ምስ ሓሸ፣ በርከ ዝገደደ እዩ ዝመጽእ። ንክንደይ ሰብ፣ ኣንኳይ ንስድራ ቤቱን ንዕኡን ትጎድኣ፣ ንሙሉእ ሕብረተሰብ እዩ። ከምኡ ክትሰምዕ ከለኻ፣ በቃ ከምዚ ንዓይ ከምዚ ሓደ ኤርዝኩዌክ እዩ፣ በቃ የሰንብደካ። ውይ፣ ክንደይ ጨካን እያ ኢለ ብጣዕሚ ይርበሽ። ማለት ክትሰምዖ ጥራይ ከማን ብዙሕ ኣሎ። እሳቶም ከ ኣብ ምንታይ እዮም ዝወድቁ ድሓር? እሳቶም ከማን ክንደይ ድሕሪኡ ኣይ ጥዑይ ኣይ ሕሙም ዝስርሑ ኣለዉ ድሕሪኡ። ዝኾነት እምነት ኣብ ፍቕሪ ክሕድሩ ይክእሉን እዮም። ብሰንኪ ሓደ ሰብ ሙሉእ እምነቶም ኣብ ሰብ የጥፍእዎ። በርከ፣ ካብ ብልቦም እዮም ቀሪቦማ። እሳ ኸኣ እንታይ ፈድያቶም ኣላ? ስለዚ ስኒ ነቲ ሕብረተሰብ ኢና ንዕኑ ዘለና፣ ንሓደ ሰብ ጥራይ ኣይኮንና ንጎድእ ዘለና፣ ንኹሉ ሰብ ኢና ንጎድእ ዘለና፣ ንስድራ ቤቱ ጥራይ ከ ኣይኮነን። ካብ ኩሉ ኸኣ ናቱ ህይወት በቃ ከምዚ ብኽርቢት ከምኡ ጌርኪ፣ ክስታይ፣ ተጥፍእዮ ኣለኺ ማለት እዩ። ከምዚ ብሓዊ እንታይ እሞ ክብለኩም እየ፣ I don't know፣ በቃ ተጥፍኦ ኣለኻ ህይወቱ ማለት እዩ። ክንደይ ኣብ ዘይከውን ሽዕኡ ይወድቁ፣ ዲፕሬሽን ድዩ ዝሕዞም፣ ገለ ድዩ፣ መስተ ድዮም ዝጅምሩ፣ በቃ ሰብ ድዮም ዝጸልኡ፣ ሰበይቲ ሰብ በቃ ክቐርብዋ ኣይክእሉን እዮም። ሓቆም ከኣኒ ቀሊል ኣይኮነን። ብዙሕ ግዜ እዩ ዝወስደልካ ኖርማል ክትከውን ከማን፣ ድሕሪኡ ከማን ናብ ኖርማል ክትምለስ ዲኻ። እዚ ከማን ውሑድ ኣይኮነን፣ ውሑድ ኣይኮነን። ኣብ ሶሻል ሜድያ ይስማዕ ኣሎ፣ ነናትና ኬስ ኣብ ሶሻል ሜድያ ዘይተሰምዐ ከ ኣሎ። ስለዚ ስኒ፣ ውሑድ እዩ፣ ሓደ ክልተ ኣዋልድ ጥራየን ከይትብሉኒ። ሓደ ከማን እንተኾይና በዚሑ፣ በዚሑ። ሓንቲ ከማን እንድሕር ኮይና ስኒ ጓል ዓድኻ ከምኡ ክትገብረካ በዚሑ። በቃ ማለትስ ዓቐን ብሓደ ብክልተ ትብሎ ክስታይ ተመኽንዮ ኣይኮነን እዚ ጉዳይ በሃሊቲ ኣነ። በርከ ንሪኦ ኣለና። እቲ ሰብ እንታይ ኮይኑ እዩ ዝተርፍ ዘሎ? እንታይ ዓይነት ጭንቀት እዩ ዝሕዞ? ሞራሉ ክሳብ ክንደይ ዝስበር ዘሎ? እሱ ጥራይ ዘይኮነ ስድራ ቤቱ፣ ክዘምደሉ፣ ክወልደሉ፣ ኩሉ ዝደለዮ ከምዚ ክፍጸም ከሎስ ዓቢ ሓዘን እዩ። ንዕኦም ክንደይ ዓመት ዘይሰደደሎም፣ ንዓኣ ጥራይ ዝቕልብ ዝነበረስ ኣብ መወዳእታ ከምዚ፣ I don't know። መቸም ፈጺሙ ክንቅበሎ የብልናን። ከም ሕብረተሰብ እቲኤን ኣዋልድ ከምኡ መደብ ዘለክን ከኣ ሓቂ ሓይሽ፣ ኣነ ከም ሰብ እንታይ ይመስለኒ፣ ከምኡ ዝገበረት ጓል ከማን ኣይትቐስን እያ። ኣይትቐስን እያ፣ ኣይቅንዓላን እዩ ከኣ ደሓር። ውዒሉ ሓዲሩ ገለ ነገር ኣብ ህይወታ ክፍጸም እዩ። እዚ ከኣኒ ያ ከምኡ እዩ። ማለትስ እቲ ዝዘራእኻዮ ኢኻ ትጽዕድ ድዩ ዝበሃል? እቲ ዝዘራእኻዮ ኢኻ እዩ ዝምለሰልካ። ስለዚስ፣ ከምኡ ንሓደ ሰብ ክትገብር ኮላ ቀሊል ክሪሚናል እዩ ከማን፣ ማኒፑሌቲቭ እዩ። ያ፣ እንደ፣ I don't know፣ ቃል ከማን የብለይ ንከምዚኢታት። ስለዚ እዚኢታት ምጥንቃቕ ይሓይሽ። ሓቂ ሓይሽ ብናይ ማዕርነት ሕጊ እንድሕር ርኢናዮ እዚ፣ በቃ ኣብ ናይ ጸዓዱ ሕጂ፣ ዋ፣ ኣነስ ተመርዕየ ኣለኹ፣ ግን ገና ኣብዛ ዓዲ ኣይኣተወትን፣ ምሳይ የላን፣ ዋ፣ እንታይ ኣለኒ እሞ ካብኣ? ወላ ሓደ ማለትስ፣ ከሺና ድያ ትጸንሓኒ? እንታይ እያ ወላ ሓደ ሰበይቲ እያ። ኦኬ፣ ንፅባሕ ንኮ ንዓኣ ክጥዕማ እዩ፣ ኣብዚ ዝሓሸ ዓዲ ክእትዋ እየ፣ ሕጂ ግን ስድራ ቤታ ይቐልዋ እዩ ዝብል። እቲ ማዕርነት ከምኡ እዩ። ኣይ ናይ ፃዕዳ እዩ ከምኡ ዝቕልበካ። ኣይገብርዎን እዮም ፃዕዱ፣ እመኑኒ። እንተ ከምኡ ኮይኑ ከዓ ሓደ ክልተ ወርሒ እምበር ከምዚ ዓመታት ወይ ስራሕ ስኢኖም፣ እሳቶም ብገንዘብ ዝመፆም ኣይፈትውን እዮም ብጠቕላላ፣ ሓቂ ሓይሽ ፀወታ የለን። ስለዚ ስኒ፣ በቲ ሓደ ወገን እዚኦም ኣሕዋትና ብጣዕሚ ለጋሳት እዮም። ኣብ ከምዚኢታት ንሓዳር ኢሎም ይስውኡ እዮም። ንሕና ግን ክስታይ ኣይንገብረሎም ኢና፣ ክሬዲት ኣይንህቦም ኢና። ከምኡ ኣይስማዕን እዩ። ብቲ ሶሻል ሚድያ ካሊእ ኢኻ ትሰምዕ፣ ወዲ ከምዚ ዘይገበረልና ዶ፣ ላይሰንስ ዘይገበረልና ዶ፣ እዚ ዶ፣ እዚ ዘይከውን እዩ። ኣይነይቲ ንግስቲ ኮንኪ መን እንድዒ፣ I don't know። ሶሪ፣ ማዕርነት ኣይኮነን። ከም ንግስቲ ክትነብር ምድላይ ብሓይሊ ጥራሕ ማዕኮርካ ከዓ ካብ ኩሉ፣ ባዕልኻ ሓደ ሰዓት ሰሪሕካ ዘይትፈልጥ ኣብ ሂወትካ ንገንዘብ ኢልካ ከመይ ከም ዝኣቱ ገንዘብ ከማን ዘይትፈልጦ፣ ፅዒርካሉ ዘይትፈልጥ ስኒ ከምዚ ክትእዝዝ፣ በቃ እዝን እዝን እዩ ዝግባኣኒ፣ ሰብኣየ ኢኻ፣ እዝን እዝን ክተማልእ ኣለካ፣ ዓብ መርዓ እየ ዝደሊ ዶ ገለ ዶ ብዙሕ እዩ ዝስማዕ። ኣነ ሓቂ ሓይሽ፣ ካብ ዜሮ ተበጊሰ ኣይኮንኩን እዚ ኩሉ ዝዛረብ ዘለኹ። ስለ ብዙሕ ዝረኣኹ፣ ብዙሕ ዝሰማዕኹ እየ ዝብገስ ዘለኹ። ዓብ ጌጋ ከዓ ስለ ዝኾነ እቲ ማይንድሴት ክቕየር ኣለዎ ባህሊት ስለ ዝኾንኩ፣ ከምኡ ከዓኒ ብዙሓት ዝብላ እቲ ገንዘብ ናይ ቆለውዕ ዝመፀናስ ናተይ ማህያ እዩ፣ ናተይ ደሞዝ እዩ። ዋ፣ መዓስ ምስ ሰራሕኺ እዩ ደሞዝ ክዝኸውን? ደሞዝ ኣይኮነን። ቀዳማይ ነገር ካብ መንግስቲ ዝመፀካ ሓገዝ ሓገዝ እዩ እምበር ደሞዝ ኣይኮነን። ከምዚ ቀይሕ መስቀል ዝሕግዘካ ከምኡ ማለት እዩ። በቃ ብሓፂሩ ናይ ድኽነት ከይመፅእ ኣብቲ ዓዲ ብኸምኡ እዮም ዝሕግዙኻ ዘለዉ። ብሰንኪ ቆልዓ ስለ ክትሰርሕ ዘይትኽእል በቃ ክሕግዙኻ ይደልዩ። እቲ ቆልዓ ኣብ ድኽነት ከይነብር ንዕኡ ዘድልዮ ክተማልኣሉ መታ ነቲ ቆልዓ ነቲ ሂወት ማለት እዩ ብጠቕላላ ማለት እስ፣ ያ መግቢ፣ ንኩሉ ንክዳውንቲ ድዩ ንገለ እዩ እምበር ንክስታይ ኣይተሓሰበን። መዓስ እዩ ከዓ ነዚ ተፈፂሞ? ንኣብነት ናይ ጀርመን እንዴት ዝያዳ ዝዛረብ፣ ኣብ ካልእ ዓዲ ከዓ ነናቱ ስቶሪ ኣለዎ፣ ግን ይመሳሰል እንድዩ። ንኣብነት መዓስ እዩ ሂትለር እዩ ከማን መጀመርያ ኪንዳ ሂልፈ እዩ ዝበሃል ነይሩ። እሱ 1935 እዩ እቲ መጀመርያ ግዜ፣ 25 ማርክ እዩ ዝሂብዎም። ክንደይ ማለት እዩ? ብሕጂ 12 ኦይሮ ከባቢ ማለት እዩ። ኣብቲ ግዜ እቲ ግን እቲ፣ ያ ይኸብር ነይሩ ማለት እዩ። 12 ኦይሮ ሓንሳብ ጥራይ። እዚ ከማን መዓስ እዩ ዝህቦም ነይሩ? ካብቲ ሓምሻይ ቆልዓ እንድሕር ወሊድካ፣ ካብ ሓምሻይ ቆልዓ ንንዮ። ድሓር ከዓኒ ዓመት ድሕሪኡ 1936 ወርሒ ወርሒ ክህቦም ጀሚሩ። እዚ ኸማን ነቲኦም ጭው ዝበሉ ጀርመን ጥራይ ዝፍቀደሎም፣ እሳቶም ክዋለዱ፣ ክዛመዱ፣ ደቆም ክበዝሑ፣ ናትና ዘርኢ ከይጠፍእ፣ ካብ ቀደሙስ ጸገም ከምኡ ስለ ዝነበሮም፣ ዘርእና ከይጠፍእ፣ ብቀዳማይ ውግእ ዓለም ክንደይ ጠፊኦም ኣለዉ፣ ብገለ ክንደይ ጠፊኦም ኣለዉ፣ ኣብቲ ግዜ እቲ ክንደይ ሕማማት ነይሩ፣ ሕክምና ከምዚ ሕጂ ዝነበረ ኣይነበረን። ብኸምኡ፣ ካብ 1936 ክነብዝሖ ኣለና እቲ ገንዘብ ኢሎም፣ ወርሒ ወርሒ ካብ ሓምሻይ ቆልዓ ሂቡ፣ ከምኡ ጀሚሩ ማለት እዩ። እቲ ሰብ ብጣዕሚ ተሓጒሱ፣ ግን ንውሱናት ሰባት ጥራዮም ኣርያ እዮም ዝበሃሉ ነይሮም ኣብቲ ግዜ እቲ። ክሳብ ሕጂ ከማን ግን ኣይፍቀድን እዩ። ሕጂ ዲስክሪሚኔሽን እዩ። ንውሱናት ሰባት፣ ንጭው ዝበሉ ጀርመናውያን ጥራይ እዩ ነይሩ ዝግብኦም። ካልእ ወጻእተኛ ድዩ ወይ ዝኾነ ደም ሕዋስ እንድሕር ነይርዎ ኣይፍቀደሉን እዩ ነይሩ። እዚ ኢታት ግን ናይ ቀደም ሕጊ እዩ። ምፍልላይ ኣብ ቀደም ዝሓለፈ እዩ። ኣብዚ ዓዲ ከምዚ ኣብ ሶሻል ሚድያ ኣባና ንሰምዖ ኣይኮነን። ምፍልላይ በቃ፣ ናይ ቀደም እዩ። ዲስክሪሚኔሽን እዩ ከዓኒ። ኣብ ዝኾነ ተዛሪብካሉ ዲኻ፣ ጌርካዮ ዲኻ፣ ዲስክሪሚኔሽን እዩ። ኣብ ሶሻል ሚድያ ከማን ንሰምዖ፣ ከምኡ ናይ ገሊኦም ከምኡ ዓዊሎም ዝብሉ ከማን ኣብዚ እግሪ መገዲ ክብለኩም ይደሊ። ደሓር ከኣ እንታይ ቀይሮሞ? ካብ ሻምናይ ቆልዓ ከማን ከምዚ ሽልማት እቲአን ኣንስቲ ይወሃባ ነይረን። ጀርመን ጭው ዝበላ ዝኾና ካብ 39 ማለት እዩ እዚ ነይሩ። ከምኡ ከኣ ንደሓር እቲ ሕግታት እንዳተቐየረ መፅዩ ማለት እዩ። ሽሙ ተቐይሩ ማለት እዩ። እቲ ኪንዳጋይት ክብልዎ ጀሚሮም ደሓር ማለት እዩ። ድሕሪ ሂትላ ማለት እዩ። ንኹሉ ሰብ ይፍቀደሉ ኢሎም። እዚ ዲስክሪሚኔሽን ኣይፍቀድን እዩ። ፕርከ ነቲ ሰብ ትነጽሎ ኣለኻ ንኻልእ ሰብ፣ እቲ ሰብ ከኣ ከም ሰቡ ቀረጽ ይኸፍል ኣሎ። ኩላትና ቀረጽ ንኸፍል ኣለና። ሃብታም ድዩ ድኻ ድዩ ኩሉ እዩ ዝወሃብ ኢሎም እቲ ሕጊ ቀይሮሞ። ሃብታም ከማን ኪንዳጋይት ይወሃብ እዩ። ኣብ ከምኡ ቀይሮሞ ማለት እዩ። ነቲኦም ቆለውዕ ከኣ ነው ተሓሲቡ። እዚኦም ሃብታማት ሕጂ መብዛሕትኡ ግዜ እንታይ እዮም ዝገብርዎ? ስለ ዘየድልዮ በቃ እዚ ንወድና ጽባሕ ንኮ ላይሰንስ ክገብር ድዩ ወይ ዝኾነ ሓዳሮም ድዮም ክምስርቱ ኢንቨስት ይገብሩሎም ማለት እዩ። ስቶክ ማርኬት ድዮም ገለ ከምኡ እዮም ዝገብሩ። እቲኦም ስማርት ዝኾኑ ሰባት ማለት ስኒ ዘየድልዮም እቲ ገንዘብ ከዓኒ ኢንቨስት እዮም ዝገብሩሎም። በቃ ንፅባሕ ንጎ መበገሲ ህይወቶም ክኾን ማለት እዩ። ሕጂ ከማን እዚኦም ፀላእቲ ወፃእተኛ እንታይ እዮም ዝብሉ ብዙሕ ግዜ፣ እዋይ ገንዘብ ደቅናስ ሙሉእ ዓለም እዩ ዝቕልብ ዘሎ እምበር ደቅናስ ኣይቕለቡን እዮም ዘለዉ ብኡ ኢሎም ከምዚ ክስታይ ፕሮፓጋንዳ ይገብሩ። ስለምንታይ? ያ ብብዝሒ ስለ ወፃእተኛ ስለ ዝወልድ ይፈልጡ እዮም ከዓ ናብቲኦም ቆለውዕ ጥራይ ከም ዝወድቕ እቲ ገንዘብ። እዚ ኩሉ ይፈልጥዎ እዮም፣ ኣይፈልጥዎን ማለት ኣይኮነን። ስለዚ ብኸምኡ ቁሩብ ፕሮፓጋንዳ ይገብሩ ማለት እዩ። ከም ያ ኣብዚ ሶሻል ሚድያ ከማን ይስማዕ እዩ ኣብዚኦም ፀለእቲ ወፃእተኛታት ማለት እዩ። እግረ መገደይ እዚ ክነግረኩም ይደሊ። ስለዚ ሕጅስ እዚኢታት ኩሉን ዝብሎ ዘለኹ ኣገዳሲ እየ ዝብሎ። ምዚ ክብሎ ዝደሊ ግን ከዓ እንታይ እዩ፣ ገሊኦም ኣወዳት ከዓኒ ማለት እዚ ነቐፌታ ናይ ኣዋልድ ጥራይ ኣይኮነን፣ ብጠቕላላ ኣዋልድ ኣሕዋተይን ኣወዳት ኣሕዋተይኩም ኩላትኩም ኣሕዋተይኩም እቲ ማይንድሴት ግን ክንቅይሮ ኣለና። እቲ ማይንድሴት እንድሕር ዘይቀየርናዮ ከዓኒ ክንወፍር ኣይንኽእል፣ ክንነፍር ኣይንኽእል፣ ክነጥሪ ኣይንኽእል ብሕጂ። ስለምንታይ? ኣብ ዘይከውን ኢና ንበኣስ ዘለና፣ ኣብ ዘይከውን ኣተሓሳስባ ከዓኒ ኢና ዘለና። ስራሕ ኣይግብኣንን እዩ ከም ሰበይቲ ዶ፣ እዚ ዶ፣ እዚ ዶ፣ እዚ ኩሉ ዝበልክዎ ስኒ ናይ ድሑር ኣተሓሳስባ እዩ። በቲ ሓደ ወገን ከዓ ማዕርነት ኢልካ ትደሊ ወይ ትደሊ ኣይከውን እዩ እዚ። ንሰብኡት ዳውን ምግባር ንባዕሉ ጌጋ፣ ዓቢ ጌጋ እዩ ኣብዚ ሶሻል ሚድያ። ግን እቲኦም ከምኡ ዝገብሩ ከዓ ፈሊጦም እዮም ራዲካል ነገር ክዛረቡ፣ ኣንጻር ነቲ ሰብ ከምዚ ጽልኢ ዓይነት ክፈጥሩ። እዚ ግን ካብ ብልቦም ኣይኮኑን ከማን፣ ጀስት ያ ሰብ ክሪአሎም ክሰምዖም ዓው ምባል ንባዕሉ፣ ዓው ኢልካ ዘይከውን ምዝራብ ንባዕሉ እቲ ሰብ ክስንብድ፣ ኣብ ኩሉ ከዓ ይዝርግሕዎ እቲኦም ክስታይ ቅንጥብጣብ ዝገብሩ። ኣብ ክንዲ እቲ ጽቡቕ ዝዝርግሑ እቲ ከክፍኡ መመሊሱ ይዝርጋሕ። እንታይ ይኾኑ ኣለዉ? ኣቴንሽን ይረኽቡ፣ ዝያዳ ቪውስ ይረኽቡ፣ ዝያዳ ሰብ ክግደሰሎም ይጅምሩ። ያ ኢምፖርታንት ይስምዖም እቲ ነብሶም። በቃ ኢንፍሉዌንሳ እየ ኣነ፣ በቃ ኣነ ንሰብ ክንደይ ጸልየ ኣለኹ፣ ሰብ ክንደይ ይሰምዓኒ ኣሎ ኢሎም መሊሶም ተተባብዖም ኣለኻ። እስኻ ከዓኒ ክንሰምዖም፣ መሊስና ክንጥውቀሎም፣ መሊስና ክንሰምዖም። ላይክ እንድሕር ዘይሃብካዮም ከማን እቲ ኣብ ቪድዮ ጥራይ እንድሕር ርኢኻያ በቃ ትሕግዞም ኣለኻ ማለት እዩ። ጽቡቕ መገዲ ሒዝና ኢልና ኢሎም እሶም ከዓ መሳኪን ይቕጽሉ ማለት እዩ። በቃ ኣነ ጅግና እየ፣ ድላየ ዝዛረብ፣ በቃ ኣፈይ መሊኤ እየ ዝዛረብ። እዚ ከዓኒ ልሙድ ስለ ዘይኮነ በቃ እቲ ሰብ ይስንብድ ምሽ፣ ኣብ ኩሉ ከዓ ይዝርግሖ መሊሱ ይደጋግሞ ማለት እዩ። ስለዚ ጽቡቕ ኣይኮነን ይብሎ ይደሊ እዚ። ካልእ ከዓኒ ንሕና ሕጂ ንኣብነት እቲኦም ናይ ቀደም እባ ከዓ ክብለኩም ዝደሊ ብሽሙ ከማን ኣይንፅውዕን ኢና ነርና። እዚ ጆብ ሴንተር እዚኦም መንግስቲ ክሕግዙኻ ከሎ በቃ እንዳኣመተ ኢና ንብል ነርና። ይገርመኩም እቲኦም ናይ ቀደም በቃ እቲ ቃላት ከማን ከምዚ ናይ ሓገዝ ይመፃካ ምሽ ብሽሙ ይትፅውዖን ኢኻ ነርካ። እንዳኣመተ ከይደ ፀኒሐ፣ እንዳኣመተ ክንዲ ዝሂቦምኒ፣ እንዳኣመተ ኢና ንብሎ ነርና ንሕና። ብኮድ ኢኻ ትዛረብ ነርካ። ሕጂ ግን ዳርጋ ኖርማል እዩ ኮይኑ፣ በቃ ክስታይ፣ እዚ ከዓ ክብለኩም ይደሊ። እዚ ማዕርነት ከዓኒ ብኣንጻሩ ኸማን እንታይ ኣሎ ኣብቲ ሕብረተሰብና ዝገርመኩም ማለት ሰብኣይ በቃ ሰሪሑ ወፊሩ ክኣቱ፣ ንፉዕ ጅግና ገለ ክኸውን ኢኻ ትደሊ ምሽ ዶ? ሰብኣይ፣ ናይ ሰብኣይ ስእልስ መብዛሕትና ከምኡ እዩ ዘለና። ሰብኣይ ዲኻ ሰበይቲ ዲኻ፣ ሰብኣይ ሰብኣይ ክኸውን ኣለዎ ብሓፂሩ ምሽ ዶ? ግን ብግልብጥሽ ዝርድኦም ከማን ኣለዉ ኣብዚ ሕብረተሰብና። እሶም ከማን ውሑዳት ኮይኖም ማለት ኣይኮነን። ኣነ ዝብል ይውሓዱ ከማን በዚሖም ይብል ኣነ። ማለት እቲ ሓደ ከማን ይኹን ክልተ ይኹኑ ጽቡቕ ኣይኮነን ይብል ኣነ። እቲ ማዕርነት ብግልብጥሽ ይርድኦም። ዋ ማዕርነት እዩ ምሽ እሞ እቲኣ ሰበይቲ ከማን ክትቅልበኒ ትኽእል እያ፣ እንታይ ኣለዎ ድዩ? እቲኣ ሰበይቲ ከማን ክትከድነኒ ትኽእል እያ፣ ክተቃባጥረለይ ትኽእል እያ። ዋ እንታይ ኣለዎ ድዩ እንድሕር ላይሰንስ ጌራትለይ እሳ? እንታይ ኣለዎ ድዩ ሓዳሽ ማኪና እንድሕር ገዚኣትለይ? ዋይ እንድዒ፣ I don't know። እዚ ከዓኒ ናይ ትራዲሽናል ወይ ዘይብሉ፣ ናይ ክስታይ ዘይብሉ፣ ማዕርነት ዘይብሉ፣ በቃ ዘይከውን ነገር፣ ብጣዕሚ ዘጽልእ ነገር ይብሎ ኣነ። በርከ ሰብኣይ ካብ ሰበይቱ ክጽበይ ወይ ክቕለብ እንድዒ፣ I don't know፣ እንድዒ ኣይወሓጠልካን እዩ። ከምዚ ትጽቢት ምህላው ንባዕሉ ዓብ ጌጋ እዩ። ኦኬ፣ ብፍቕሪ እንድሕር ከምኡ ከዲንካዮ ወይ ጌርካሉ ጸገም የብሉን። እቲ ትጽቢት እዩ ዘጽልኣኒ እምበር ንዓይ እቲ ሰብኣይ ከማን ድላይ ክገብረልክ ክእል እዩ። ከምዚ ትጽቢት ግን ዋ እኹል ኣለዋ እንዶ ደሓን እንድያ እዚኣ በቃ እስራኤል ኣሎ እንዶ ሓዋ ገለ ዶ ገለ ናይን። እዚ ማዕርነት ኣይኮነ ኣሕዋተይ። ከምኦም ከማን ኣለዉ ኣለዉ ኣለዉ። ድሓን ንዝን ክብል ኣይደልን እየ፣ ግን እዚ ከዓ በቃ እደድ ዘፅላኣካ ኣካይዳ እዩ። I don't know፣ እንድዒ ብዙሕ ክብል ኣይደልን እየ፣ ግን ደስ ኣይብልኒ ብሓፂሩ። ከምኡ ከዓ ኣለዉ ኣለዉ፣ ርግፀኛ እየ። ሓደ ክልተ ንስኻትኩም ንባዕልኩም ትፈልጡ ኢኹም። ኣብ ከምኡ ከዓ እቲአን ኣንስቲ መሳኪን ብፍቅሪ ድየን ብገለ ድየን፣ ያ እንድሕር ኣፍቂርካ whatever ማለትስ ህያብ ዲኻ ክትህብ ትደሊ ይግባኣካ እንድዩ፣ ወላ ሓደ ፀገም የለን። ህያብ ከም ሰበይቲ ከማን እኳ ድላይኪ ክትገዝእሉ ትኽእል ኢኺ ንሰብኣይኪ። ግን ናይ ከምዚ ይግባኣና እዩ ክብሉ ከለዉ እቲኦም ሰባት እዩ እቲ ሽግር ዝመፅእ። ይምልከተኒ እዩ፣ ይግባኣኒ እዩ፣ ክተቀባጥረለይ፣ ክትከድነኒ፣ ድላየ ክረግፅ ብናታ ገንዘብ ናይ ኣይከውን እዩ። እዚ ከማን ዓብ ጌጋ እዩ። እቲኦም ከምኡ ትገብሩ ኣወዳት ጠጠው እንተተብልዎም ዝሓሸኩም። ሰብኡት ኩኑ፣ ያ ስሬኹም ዓጢቅኩም ውፈሩ ክብለኩም ይደሊ። ከምኡ ከዓ ነቲአን ኣንስቲ ዘይዓቕመን ዝደልያ ወፊርክን እተዋ፣ ስሬኽን ዓጢቅክን ያ ድላይክን ብፅሓ፣ ድላይክን ርገፃ ክብለክን ይደሊ። ናይ ሰብኣይ ወይ ናይ ሰበይቲ ጉዳይ ኣይኮነን። ማዕርነት ማለት ኩላትካ ሓደ መሰል ኣለካ ማለት እዩ። ካልእ ግን ስቕ ኢልካ ክስታይ እዩ። እዚ ምሕውስ፣ እቲ cherry picking፣ በቃ እቲ ደስ ዝበለካ ካብትን ካብትን ቅንጥብጣብ ጌርካ ከም ድላይካ ኣቃሚምካ ነቲኦም ኣወዳት ዳውን ምግባር ክንቅበሎ የብልናን ከም ሕብረተሰብ። እሱ ከዓ እዩ እዚ ሽግር ዘምፅእ ዘሎ፣ ሕርቕርቆት ኣብቲኦም ሰብኡት ዘምፅእ ዘሎ። እዚ ኩሉ ዝብለኩም ዘለኹ ከዓ ልክዕ እዚ ሽግር ዘለና ኣብዚ ኣብቲ ሓንቲ ቪድዮ ናይ ትማሊ ዝሰራሕክዎ ረኣይዎ። ልክዕ ከምዚ ፀገም ዝነበርና ድሕሪ ካልኣይ ውግእ ዓለም ኣብ ጀርመን መዓት ሽግር ነይሩ፣ ኣብ ምቕታል ድዩ ገለ፣ ልክዕ እዚ ዘለናዮ ንሕና ማለት እንድዩ። ስለዚ እሳ እንተትርእይዋ ከዓ ኣነ ብጣዕሚ ፅቡቕ ምስ ረኸብኩ መታን ክርድኣና ስለምንታይ እዩ እዚ ኩሉ ግርግጭ፣ እዚ ኩሉ ሕርቕርቆት ናይ ኣወዳት ኣብ ኣዋልድ ዝወድቕ ዘሎ። ማለተይስ ፅቡቕ ገይሮም ኣይኮነን ዝብል ዘለኹ፣ ግን ክርድኣና ኣለዎ። ከመይ ጌርካ ኢኻ እቲ ሰብ ስኒ ያ ክሳብ ክንደይ እቲ ሕብረተሰብና ክስታይ ኮይኑ ኣሎ፣ ብጌጋ ርድኢት ስኒ ተፀልዩ ኣሎ እየ ክብል ዝደሊ ዝያዳ። እዚ ራዲካሊዜሽን ኣብቲ ኢንተርነት ንረኽቦ ዘለና ከዓ ካልኦት ዓሌት ምፅራፍ ድዩ፣ ካልኦት ሃይማኖት ድዩ፣ ካልኦት በዓል ኣንስቲ ድዩ፣ በዓል ሰብኡት ምፅራፍ ድዩ፣ ኩሉ ናይ ንቅርሺ ኢሎም ክረኽብዎ ዝደልዩ እምበር ኣብ ከብዶም ኣብ ልቦም ከማን ከምኡ ኣይህልውን እየ ዝብል። በቃ እሳቶም ከመይ ገይሮም እቲኣ ኣቴንሽን ክረኽቡ ይኽእሉ፣ ከመይ ገይሩ እቲ ሰብ ክሰምዖ፣ እንድሕር ከምዚ ማእኸላዊ መገዲ ከምዚ ኣነ ሕጂ ዘቕርቦ ዘለኹ እንድሕር ኢልካ፣ ኦይ ቦሪንግ እዩ፣ መን ክሰምዓካ? እዚ ደኣ ናይ ቁም ነገር እንድዩ፣ መን ክሰምዓካ? እሱ እዩ እቲ ፀገም ኮይኑ ዘሎ ኣብቲ ሶሻል ሚድያ። በቃ ኣኽ እዚ ደኣ ኩሉ ንፈልጦ እንዲና፣ እንታይ እያ ትዛረብ ዘላ? ከምዚ ዘይከውን ነገር እንድሕር ተዛሪብካ እዩ እቲ ሰብና ዝሰምዓካ። እሱ እዩ እቲ ፀገም ኮይኑ ዘሎ። ዘይከውን ዝሕርቐካ ወይ ዘይትቕበሎ ጉዳይ እንድሕር ኮይኑ ግን ኩሉ ሰብ ክሰምዖ ኣለዎ ናይ ግድን። ሰሚዕኹም ዶ ዝበለት እዚኣ ክስታይ ሃይማኖት የብላን ዶ፣ እዚኣ ከምዚኣ ዶ፣ እዚኣ ከምዚ ዶ? ዋ ስለምንታይ ትዝርግሕዎ ኣለኹም ንስኻትኩም ከ ነቲኦም ከምኡ ትዝርግሑ ዘለኹም? ትከክፍኡ ትዝርግሑ ኣለኹም። ትፀፅብቑ ዘይንዝርግሕ ክብለኩም ይደሊ ነቲኦም ዩቲዩበራት፣ ነቲኦም ቲክቶካ፣ ንኩላትኩም እቲኦም ከምኡ ትገብሩ። በርከ ነቲ ሰብ ትፀልውዎ ኣለኹም ንስኻትኩም ንባዕልኹም። ሓጋዚ ናይቲ ክፉእ ዝዛረብ ኮይንኩም ኣለኹም፣ ከይተረዳእኩም ጓንቲ ናቱ ኮይንኩም ኣለኹም። ንስኻትኩም ከማን ንቕርሺኹም ኢልኩም ኢኹም፣ ግን ፅቡቕ ኣይኮነን ክብል ይደሊ ማለት እዩ። ንዕኡ ዓገብ ዓገብ ክትብሉስ መሊስኩም ትቕርቡልና ኣለኹም። ኣብ ክንዲ ትፀፅብቑ ወይ ሓድሽ ሓሳብ ተቕርቡልና። ሓቂ ሓይሽ ኣነ ንባዕለይ ሓዳሽ ዩቲዩበር እየ ከምዚኣ ትርእዩኒ ዘለኹም። ግን ሓቂ ሓይሽ እቲ ሓቂ እየ ክዛረብ ዝደሊ። ሰብ ክፈትወኒ ብከምዚ፣ ሰብ ብከምዚ ከይፀልኣኒ ክብል ኣይደልን እየ። በርከቲ ሕብረተሰብና ከዓኒ በዚ ከምዚ ምትሕብባእ ወይ ከምዚ መስኪን ኮይንካ ቀሪብካ ትቕይሮ ነገር ከዓ የለን። ሓቂ ከዓ ኣይኮነን፣ ሓቂ ሓይሽ። ስለዚ ኣነ ከምኡ ክስታይ ሓሳባተይ ክገልፅ ነፃ ኮይነ፣ ያ ፍሪ ስፒች እንድዩ ዝበሃል ኣብዚ። እቲ ፍሪ ስፒች ግን ገሊኦም ሚስዩዝ ይገብርዎ ኣለዉ። ንፅቡቕ ኣይኮን ዝጥቀምሉ ዘለዉ። እሞ ኣብ ነፃ ዓዲ እንድየ፣ ኣብ ናፅነት ዘለዎ ዓዲ እንድየ፣ ኢንተርነት እንድዩ፣ ኣኖኒም እንድየ፣ ከምኡ ኣይኮነን። ግን እቲ ሕጊ ኣብ ደገ ዘሎ ኣብ ኢንተርነት ከማን ይሰርሕ እዩ። ስለዚ ስኒ ብዙሕ ገበን ኣሎ ኣብቲ ናትና ናይ ሓበሻ። ሓቂ ሓይሽ ብሓደ እንተትሪኦ ዓቢ ገበን እዩ እዚ ዝገብርዎ ገሊኦም። እዚ ንባዕሉ ፍሉይ ዓሌት ምፅራፍ፣ ገለ ምፅራፍ፣ ሰባት ምፅራፍ፣ እሱ ንባዕሉ ስኒ ያ ገበን እዩ፣ ገበን እዩ። መን ስለ ዝኾንካ ኢኻ እስኻ ንመን ትፀርፍ ዘለኻ? ዓቢ ገበን እዩ። ጠጠው እንተነብሎ ናይ ብሓቂ ደስ ምስ በለኒ። ንኹላትና ከዓ ምስ ሓገዘና። እዚ 20,000 ክርእይዎ ከለዉ ናይ ሓደ ሰዓት ቪድዮ ክንደይ ኣሽሓት ሰዓታት ይጠፍእ ኣሎ። እዚኣ ሓደ ሰዓት ቪድዮ፣ እቲ ቪድዮታት ከምኡ ከማን ዝያዳ ሰዓታት እንዲ ብሓደ ሰዓት ክንቁርፀራ ብኢኮኖሚካል ፓወር እንድሕር ካልኩሌት ጌርካያ ስኒ ሕሰበሉ። ኣብ 20,000 ሰዓት ክንደይ ሽሕ ትእትዋ ኣለኻ? እቲ ሚኒሙም ዌጅ ኣብ ጀርመን ሕጂ ልዕሊ 10 ኦይሮ እዩ፣ ግን ብ10 ኦይሮ ክቆፅሮ ክንደይ ሽሕ ይጠፍእ ኣሎ ማለት እዩ። 20,000 ሰዓት ብ10 ኦይሮ ኣሽርፋ። ጀስት ከም ክርድኣና መታን ኣየናይ ኢኮኖሚካል ፓወር ካልእ ክንሰርሓሉ ካልእ ክንገብረሉ ዝግብኣና። 20,000 ሰባት ኣብ ከምኡ ግዜኦም ከጥፍኡ ከለውስ ብ10 ቅርሺ ፀብፅቦ እሞ እንታይ ይጠፍኣና ኣሎ ካብቲ ሕብረተሰብና? ብገንዘብ ጥራይ ከማን ጀስት መታን ቁፅሪ ብቁፅሪ እንድሕር ዝኾነ ነገር ርኢኻዮ ዝያዳ እንዲ ዝረኣየካ እቲ ሚዛን። እስከ ሕሰብሉ ባዕልኹም። ድማ ንዘይከውን ዘረባ ኣብ ክንዲ ኣብ ሓደ ቪድዮ ጥራይ ከዓ ንሪኦ፣ ኣብ 10 ቪድዮ ተቆራሪፁ ከዓ መሊሱ ይመፅእ። እሱ ከዓ ከይቆረፅኩ ከይፀብፀብኩ ማለት እዩ። ሕሰብሉ፣ ካልኩሌት ግበርዋ እዚኣ፣ ኣብ ታሕቲ ፀሓፉለይ። ስለዚ ስኒ ብጣዕሚ እዩ ዘሕዝን። ከምኡ ከዓ ኣብ መወዳእታ ክብል ዝደሊ ማዕርነት ማለት ከዓኒ ኣብ ብዙሕ ሓበሻ ከማን ዝረኣይ ምስ ዝተፈላለያ ብጣዕሚ ደስ ዘይብለኒ። ኣነ ስለ ዝረኣኽዎ ከዓኒ ላኪሊ ኣነ ማለት ኣሕዋተይ ኢለ ይቐርብ እየ ንሰብ። ብኸምኡ እየ ከዓኒ ናይ ሓበሻን ናይ ጀርመን ክፈልጥ ዝኽእል ኮይነ እምበር ኣብ ዓድና ይዓበኹን ከምዚ ትፈልጥዎ። ሕጂ ሓደ ከዓኒ ብጣዕሚ ዘይድግፎ ዘሎ ከዓ እንታይ እዩ? ምስ ተፈላለኻ ኣብ ዘድልየካ ብሓይሊ ነቲ ሰብ ፅቡቕ ኮንካ፣ ስዊት ኮንካ፣ ዳርሊንግ፣ ሓቢቢ፣ ሻት፣ እንታይ ዝበሃል፣ መዓረይ ኢልካ ክትቀርቦ ገለ ስለ ዘድልየካ፣ ድሓር ከዓ ኩሉ ምስ ረኸብካ ከዓ ክትነፅጎ፣ ክትርሕቆ። እዚ ንባዕሉ ዓቢ ጌጋ እዩ፣ ዓቢ ጌጋ። ወይ ብሓንሳብ ኮንካ ክትቅፅሎ ኣለካ ኣብ ፅቡቕን ኣብ ክፉእን ግዜ፣ ወይ ድማኒ እንድሕር ተፈላሊኻ በቃ እትዮም ቆለውዕ ዘራኽቡኻ ዘለዉ ናቶ ብስነ ስርዓት፣ ሪስፔክት ትቕፅሎ ምርድዳእ። እዚ ስቕ ኢልካ ግን ከም ድላይካ ነቲ ወዲ ከምዚ ክትጥውቆ ኣየድልየካን እዩ። ከምዚ እንታይ ዝበሃል፣ ያ ኣፍ ክነፍትኹ እንታይ ዝበሃል ብትግርኛ እንድዒ ጠፊእኒ። መቸም ከም ድላይካ ስኒ ከምዚ ባምቡላ ክትፃወተሉ የብልካን። እዚኣ ከዓ ብጣዕሚ ዝፀልኣ ጠባያ። ሃኒ ከምዝን ከምዝን ደኣ ዘይተምፃለይ፣ ከምዚ ከምዚ እንድየ ተፀሊእኒ ዶ ገለ ፈሊጥካ፣ ናይ ኣስቤዛ ዶ ገለ ዶ፣ እዚ ግን ኣይከውን እዩ። እንታይ ትገብር ኣለኻ? እቲ ሰብ ተስፋ ትህቦ ኣለኻ። ምናልባት እሱ ምሳኺ ክዕረቕ ይደሊ ኣሎ። ውይ ሕጂ ከዓ ገፅ ሂባትኒ፣ በቃ ልቡ ላዕሊ ትሰቕልዮ ኣለኺ። ድሓርከ እሱ ከዓ ገፅ ስለ ዝሃብክዮ ካልእ ይርድኦ ኣሎ። ዝገደደ እዩ ዝመፅእ። ካብ ኩሉ ቅድሚኡ ያ ወሊድካን ተዘማሚድካን ከለኻ ድሓር ከዓ ከምዚ ብቕንዕና ኦፍ ኮርስ ኣብቲ ዝተፀሊእኪ ዘሎ ገለ ኖርማል፣ ኣቦ ወድኺ ድዩ ወይ ጓልኪ ወትኤቨር በጃኻ እባ እዚኣ ነዚኣ ንሓግዘኒ ክትብል ፅቡቕ እዩ። ከምዚ ፈሊጥካ ግን ካልእ ኮይንካ ቀሪብካ ሃኒ ገለገለ ድምፅኻን ቀይርካ ኣነ ኣይድግፎን እየ፣ ሶሪ። ዝስማዕን ዝረኣይን እዩ። ድሓር ከዓ እቲአን ኣዋልድ ከምኡ ዝገብራ ከዓ ኣግረሲቭ እንድሕር ኮይኖም፣ እንድሕር ሓሪቖም፣ ሓዊ ተገልቢጥዎም እቲኦም ሰባት ወይ ከምዚ በቃ ሓሪቖም ክገርመና የብሉን፣ ክገርመና የብሉን። ፐርከ ልቡ ከም ድላይኪ ትፃወትሉ ኣለኺ። ጋምብሊንግ ይበሃል እዚ። በቃ ከምዚ ጠላዕ ትፃወትዮ ኣለኺ። እቲ ልቡ በቃ ኣብዚኣ እንድሕር ከምዚኣ ገይረሉ፣ ድምፀይ ከምዚኣ እንድሕር ቀይረ፣ ከምዚኣ ክገብረለዩ፣ ከምዚኣ ኣወዳት ከዓ ቀረባ እዮም ዘለዉ ማለት ከምኡ እዩ ናይ ኣወዳት፣ ሶሪ። ስለዚ ማለት ርህሩሃት እዮም ሓቂ ሓይሻ ክስታይ ኣብ ከምዚ እንድሕር ብሕልፊ ፍቅሪ ቁሩብ ኣለዎም ገና። ያ ኦፍ ኮርስ፣ ያ ቀልጢፉ ሽዑ ክስታይ ከም ቆልዓ ትፃወትሉ ኣለኺ እስኺ። እሱ ከዓኒ ድሓር ምስ ተበራበረ ምስ ተረድኦ፣ ዋ እንታይ ኮይኑ እዩ ኸ ዘይሓርቕ፣ እንታይ ኮይኑ እዩ ኸ በቃ ኮንትሮል ዘይገብረሉ ግዜ ሽዑ ክመፅእ ይኽእል እዩ። እዚ ሓደገኛ እዩ። ወይ ብስነ ስርዓት ከምዝን ከምዝን ኮይኑ ኖርማል ከም ሓውኺ ይግባእ እዩ። እዚ ኮነ ኢልካ ግን ማኒፑሌት ጌርካ እዚ ንዝንባ ግዝኣለይ ሃኒ ከምዚ ባድልኒ ከምዚ ጎዲልኒ፣ ድሓር ከዓ ምስ ረኸብክዮ ክተርሕቕዮ፣ ዋ ሕጂ ከዓ ንብዝሕዎ ምድዋል፣ ኣኽ መን ክቕበሎ፣ ምስኡ ከዓ ወሊድኪ ኣለኺ። ናይ እዚ ግን ኣይከውን እዩ። ወይ ብሎክ ትገብርዮ ወይ ገለ ናይ እዚ ኣይከውንን። ድሓር ከዓ ክገርምና የብሉን። ሕጂ እቲአን ከምኡ ዝገብራ ኣዋልድ መሳኪን ስማርት እንዲ ዝስምዐን፣ እዚ ግን ስማርት ጅግንና ኣይኮነን። እዚ ድንቁርና እዩ። ከማን ማኒፕሌሽን እዩ፣ ክራይም እንካን እዩ። እዚ ብናተይ ዓይኒ ክራይም እዩ። እዚ ብርከ ነቲ ሰብ ትጎድእዮ ኣለኺ። ፈሊጥኪ ዲኺ? ፈሊጥኪ፣ ኦፍ ኮርስ እስኺ ፈሊጥኪ ኢኺ። እሱ ግን ብዘይ ልቡ በቃ ጢልጢል ኢሉ መዓት ኣስቤዛ ሸሚቱ ይመፀልኪ። ስለምንታይ? ተስፋ ገፅ ስለ ዝሃብክዮ፣ ካብቲ ዝበልክዮ ንላዕሊ ከማን ከም ዘምፀልኪ እንዳፈለጥኪ፣ እዚኣን እዚኣን ትብልዮ፣ ሽዑ ከዓ ኣበይ ከም ዝውድእ ንሪኦ ኣለና። እዚኢታት ማለተይስ ብዙሕ ኢኻ ትሰምዕ። ስለዚስ ጠጠው ክነብሎ ኣለና፣ ወይ ማዕርነት ሒዝና ክንከይድ ኣለና ምስኦም ንቐርቦም፣ ወይ ድማ ትራዲሽናል ወይ በቃ እዚ ክልቲኡ ሓዋዊስካ ግን ኣይከውን እዩ፣ ከም ድላይካ ኣይከውን እዩ ክብለኩም ይደሊ። 10 ግዜ ከዓ ኣወዳት ከም ዝኾኑ ኣዋልድ ከም ዝኾኑ ነናትና ንፍለጥ እሞኒ፣ ሽዑ the best version ናትካ እንድሕር ኮንካ፣ the best ዝበለፀ ክትኮነሉ ትኽእል ከም ሰብ ብኩሉ፣ ስፒሪቹዋሊ፣ ኢንቴሌክቹዋሊ፣ በቃ ፊዚካሊ፣ ኩሉ በቃ ኩሉ ክትኮኖ ትኽእል። እስኻ ኣብቲ ካልእ ሰብ ክትሪኦ ትደሊ፣ እስኻ ቅድሚኡ ኩን እሞ ሽዑ ከዓ ባዕሉ ክመፃካ እዩ። ነቲኦም ኣወዳት ከማን ከምኣ ክብሎም ይደሊ። በርከ እስኻ ኣብ ዘይከውን እንዳወዓልካ ሰበይተይ ግን ከምዝን ከምዝን ክትከውን ኣለዋ ክትብል ኣይትኽእልን ኢኻ። እዚ ከማን ዓብ ጌጋ እዩ። ብዙሕ ነጥብታት ኣሎ። ሕጂ ይኣኽለና፣ እዚኣ ከማን ከይትነውሕ። ተስፋ ይገብር እዚኣ ክትርድኡኒ፣ ወይ ያ እቲ ነጥብታተይ ብጌጋ ከይትርድእዎ። እዚ ክብል ከለኹ ኩላቶም ከምኡ ማለት ኣይኮነን። ብጠቕላላ ግን ብዙሕ ዝረኣኽዎ፣ ካብቲ ዝረኣኽዎ ጌጋታት ክገልፀልኩም ስለ ዝደሊ እዩ። ነቲ ሕብረተሰብና እንተጠቒምዎ ከዓ ደስ ምስ በለኒ ነይሩ። ስለዚ ኣብ ዘዘለናዮ ሰሰናዮ ትምንየልኩም። እቲኣ ሓንቲ ቪድዮ ከዓ ረኣይዋ። ብናይ ሂስትሪ እየ ጀሚረያ ዘለኹ፣ ግን ኣገዳሲ እዩ እሱ ከማን። በርከ እቲ ናይ ቀደም ፀገም ኣብ ጀርመን ዝነበረ ካብ ድሕሪ ካልኣይ ውግእ ዓለም ልክዕ ኣባና እዩ ዘሎ። በቃ ብጣዕሚ እዩ ዝመሳሰል ብናተይ ዓይኒ። እሱ ከዓ ምኽንያት ኣለዎ ክብለኩም ይደሊ። ካብ ልዕሊ 15 ደቂቕ ዝኾነ ጀምርዋ እንድሕር ደሊኹም፣ እንድሕር ነዊሓትኩም፣ ከምኡ ከዓኒ በቲኣ ሰዓት ወይ ታሕቲ ድያ ላዕሊ ትረኽብዋ ሰዓት ኣቐልጥፍዎ እቲ ዘረባ፣ ክትርእይዋ ፈትኑ። የቐኒለይ፣ ሰሰናዮ ትምንየልኩም። ባይ። ካልእ መዓልቲ ከዓ ናይ ወዳት ከምፅእ ንበይኑ። ቻው።